10 ደቂቕ ተጠቂመ ንዳኒ ነብሱ ከፋልጥ መጀመርያ ዕድል ክህበ፣ ሽዑ ብቐጥታ ናብቲ ዳኒ ሒዝዎ ዘሎ ትሕዝቶ ከዓ ክንከይድ ኢና። ዳኒ ሓወይ፣ መጀመርያ እቲ ኩሉ ግዜ ትገብሮ ተሳትፎ፣ ትህቦ ኢንፑት ብልቢ ብሽመይን ብሽም ኩሉ ተዓዛብን ከመስግነካ ይፈቱ። ሕጂ ድማ ነዚ ግዜኻ ሰዊእኻ ኣብታ ግዜ ደይብልካ ብዛዕባ ሃይፖግላይሲሚያ ካብ ትዕዝብትኻ ናህና ሕብረተሰብ ጥራሕ ደይኮነስ ብሓፈሽኡ ስጋዕ ክንደይ ሓደገኛ ምዃኑ ኣብ ግምት ብምእታው ነዚ ምሳና ሸር ክትገብር ክትመፅእ ፈቃደኛ ምዃንካ ብልቢ የመስግን። So ንእሽተይ ብዛዕባ ዳኒ እሞ ንገረና፣ ሽዑ ናብታ ትሕዝቶ ክንከይድ። ኦኬ፣ ብመጀመርታ ሊና ሓወይ የቐንየለይ። ኩላትኩም ከመይ ኣምሲኹም? ተስፋ ገብር ሰላም ክትህሉ ኩላትኩም ኣብ ዘለኹሞ። ብመጀመርታ ሽመይ ዳንኤል ተስፋማርያም በሃል። ኣብዚ ዓዲ እንግሊዝ ከዓ ነርሲንግ ተማሂረ፣ ሕጂ እውን ብኡ ዝሰርሕ ዘለኹ እየ። ቴንክ ዩ ሊኖ፣ ብጣዕሚ እየ ደመስግን። ሎም መዓልቲ ከዓ ሒዘልኩም መፅእ ዘለኹ መደብ፣ I think, let me share it first, I think. ስጋብ ዳኒ ሸር ድገብራ ንስኹም ከዓ share it everywhere you can። እዚኣ ናይ ሎሚ ትምህርቲ ካብቲ ቅድሚ ሕጂ ንፈልጦ ኣዝያ ሰፋሕን ዓማቕን ብጣዕሚ እውን ኣገዳሲትን እያ። ዋላ ሽኮር ኣይሃለኻ ናይ ግድን ክትፈልጦ ደለካ ነገር እያ። So ይረኣይ ኣሎ ዶ ዲኻ? እወ ዳኒ፣ ይረኣይ ኣሎ ዶ? ቀጽል። ኦኬ። ያ፣ ያ፣ ይረኣይ ኣሎ። ሕራይ፣ ኦኬ፣ ሰላም ኩላትኩም። ተስፋ ንገብር ኩላትኩም ሰላም ክትህሉ ኣብ ዘለኹሞ። ብምቕጻል ከምዚ ሊኖ ዝበሎ ዳንኤል ተስፋማርያም ይበሃል። ኣብ ዓዲ እንግሊዝ ከዓ ኣብ ነርሲንግ ፊልድ ዝሰርሕ ኣለኹ ማለት እዩ። ሎም መዓልቲ ንዛረበሉ ኣርእስቲ ከዓ ብዛዕባ ሃይፖግላይሴሚያ ይኸውን ወይ ከዓ እቲ ትሑት ሽኮር ኣብ ደምና ማለት እዩ። ከምቲ ዝፍለጥ ነዚ ትሑት ሽኮር ኣብ ብዙሓት ሰባት እዩ ዘጋጥም። ኣብዚ ናትና ሕብረተሰብ ከምኡ ናብ ዝተፈላለየ እዞም ማይኖሪቲ ዝኾኑ ኣብ ትሑት መናብሮ ዝነብሩ ሰባት ዝረአ ስለ ዝኾነ እቲ ኣገዳስነቱ ብጣዕሚ ልዑል እዩ ማለት እዩ፣ ምፍላጡ ማለት እዩ። ስለዚ ከም መቐፀልታ እዚ ናይዚ ሽኮርያ ክግበር ዝቐነየ ብኩሎም ኣሕዋትና ከዓ ናቱ ክፋል እዩ። እዚ ከዓ መቐፀልቱ ብዛዕባ እዚ እውን ገለ ክንዛረብ ኢና ተባሂልና ነዚ ትምህርቲ ኣምፂና ማለት እዩ። ንሎም መዓልቲ ንሪኦም እምበር እቲ ዋሕዲ ሽኮር ኣብ ደምና ማለት እዩ። እቲ መጀመርታ ከመይ ምዃኑ፣ እንታይ ማለት እዩ ዋሕዲ ሽኮር ክንብል ከለና ክንርኢ ኢና። ብምቕፃል ከዓ እቲ ከመይ ገይሩ ኸ ኣብ ሰውነትና ከጋጥም ይኽእል ዋሕዲ ሽኮር፣ እቲ መካኒዝም እንታይ ዓይነት መስርሕ እዩ ዝካየድ፣ እቲ ናትና ሽኮር ክብል ክብል፣ ከምኡውን እቶም ጠንቅታት እንታይ እዮም ክንርኢ ኢና። ከምኡውን ሳይን ኤንድ ሲምፕቶምስ ወይ ከዓ እቶም ምልክታት ከ እንታይ እዮም፣ ሽኮር ክውሕደና ከሎ እንታይ ዓይነት ምልክታት ኢና ንርኢ፣ ከምኡ ከዓ ብኸመይ ጌርና ኸ ክንፍውሶ ንኽእል እውን ክንርኢ ኢና ማለት እዩ። ኣብ መጨረሻ ከዓ ከመይ ጌርና ኸ ክንከላኸሎ ንኽእል ማለት እዩ፣ እቲ ኣገዳሲ ኣርእስቲ ማለት እዩ። ምክንያቱ ምስ ፈወስናዮ ካልእ መዓልቲ እውን ከይሒዘና ወይ ከይመፀና ከመይ ጌርና ክንከላኸለልና ወይ እንታይ ክንገብር ኣለና ከዓ ክንርኢ ኢና ማለት እዩ። ሶሪ። ብምቕፃል ከምዚ ኣቐዲመ ዝበልኩ ሃይፖግላይሴሚያ ክንብል ከለና እንታይ ማለት እዩ? ዋሕዲ ሽኮር ኣብ ደምና ማለት እዩ። እዚ ከዓ ዝተፈላለየ መዐቀኒ ኣሎ፣ ካብ ሃገር ናብ ሃገር ዝተፈላለዩ እቲ መዐቀኒታት በብቲ ዘለኹም ሃገር ክትርድእዎ ትኽእሉ ኢኹም። ገሊአን ብሚሊሞል ፐር ሊትር ክጥቀሙ ከሎ፣ ገሊአን ከዓ ብሚሊግራም ፐር ደሲሊትር ይጥቀሙ እዮም። ንኣብነት ሕጂ ምእንታን ክርድኣኩም ኣብ ክልቲኡ ኣብዚ ምፅእ ኣለኹ ማለት እዩ። ክልቲኡ በቢ ጎኒ ገይረ ማለት እዩ። ሕጂ ትሑት ሽኮር ኣብ ደምና ኣሎ ክንብል እንተ ደኣ ኮይና፣ እቲ ዓቕን ናይ ሽኮርና ኣብ ደምና ትሕቲ 4 ሚሊሞል ፐር ሊትር ወይ ከዓ ትሕቲ 75 ሚሊግራም ፐር ደሲሊትር ተኮይኑ፣ እዚ እንታይ ንብሎ ማለት እዩ? ናብዚ ከም ትሪእዎ ስላይትሊ ሎው ንብሎ ማለት እዩ። ሕጂ ትሒት ኣሎ። ሕጂ ኣብዚ ዝተሓተ ዝስምዑና ምልክታት ከ ኣለዎ ማለት እዩ። ሕጂ ነዚኦም ክንፈልጦም ኣለና ማለት እዩ። ምክንያቱ ኣዝዩ ከይከደ ከይወረደ ከሎ ማለት እዩ። ካብ ውርድ ተኢልና ከዓ ካብ 3 ሚሊሞል ፐር ሊትር ወይ ከዓ ካብ 55 ሚሊግራም ፐር ደሲሊትር እንተ ደኣ ወሪዱ ከዓ ነዚ ከዓ ትሑት ንብሎ ማለት እዩ። ትሒቱ ኣሎ ማለት እዩ። ካብኡ ምስ ከድካ እቲ ኤክስትሪምሊ ሎው ወይ ከዓ ብጣዕሚ ሓደገኛ ዝኾነ ዋሕዲ ሽኮር ኣብ ደምና ደጋጥም ማለት እዩ። እዚ ከዓ ትሕቲ 2 ሚሊሞል ፐር ሊትር ወይ ከዓ ትሕቲ 35 ሚሊግራም ፐር ደሲሊትር ማለት እዩ። ኣብዚ እቲ ኣቐዲምና ኣብዚ ዝበልናዮ ኣቐዲምና እቲ ምልክታት ተደይ ፈሊጥናዮ እቲ ሰብ እውን ናብ ሓደገኛ ኩነታት ንኣብነት ሃለዋቱ ከጥፍእ ይኽእል እዩ። ብኡ ገይሩ እውን ዘይተደለየ ኮምፕሊኬሽን ወይ ከዓ ሳዕቤናት ክመፅእ ይኽእል እዩ ማለት እዩ። ዝያዳ ናይ ሕክምና ሓገዝ ዘድልዮ ግዜ እዩ ማለት እዩ። እዚ ክሳብ እዚ ተደይ በፂሕና ዝበለፀ ቀልጢፍና ፈሊጥና ዝደልየና ነገር ተወሲድና ዝበለፀ ክንሪኤና ግን ኣብቲ ትሪትመንት ማለት እዩ። ንሎሚ ኣብዚ ሃይፖግላይሴምያ ኢና ከነተኩር ማለት እዩ። እቲ ኣገዳስነቱ ከ እንታይ እዩ? ከምዚ ሊዮ ሓውና ክጠቕሶ ዝፀንሐ ብጣዕሚ ኣገዳሲ እዩ። ምክንያቱ እቲ ኣፍልጦ ኣብ ሃይፖግላይሴምያ ዘሎ ሰባት ዋላ ፈሊጦም እውን ኣብቲ ምቁፅፃር ማለት እዩ፣ እቲ ሽኮርካ ክጎድል ክልዕል ከሎ ከመይ ጌርካ ክትቆፃፀሮ ትኽእል ብጣዕሚ ኣገዳሲ ማለት እዩ። ንኣብነት ኣብዚ ምብራቕ ናይ ምብራቓዊ ሸነኽ ናይ ኢንግላንድ ዝተገብረ መፅናዕቲ ካብዘን 2000 ኣምቡላንስ ፃውዒት ዝተገብረ ብዛዕባ እንታይ ነይሩ? ብዛዕባ ሲቨር ሃይፖግላይሴምያ ማለት ብዛዕባ ኣዝዩ ትሑት ዝኾነ ዋሕዲ ሽኮር እዩ ነይሩ እቲ ፃውዒት። ካብዞም 2000 ዝተገብሩ ፃውዒት ከዓ እቶም ልዕሊ ሰለስተ ርብዒ ናይቲ ፃውዒት ካብቶም ማይኖሪቲ ግሩፕስ ወይ ከዓ ከምዞም ካብ ካልእ ሃገራት ዝመፁ፣ ኣብ ኣፍሪቃ ክኸውን ይኽእል፣ ኤሽያ ክኸውን ይኽእል፣ ካልእ ሃገራት ንሕና እውን ኣብኦም እትዋት ኢና ማለት እዩ። ነይሩ እቲ ልዕሊ ሰለስተ ርብዒ ማለት እዩ። እዚ ከዓ እንደገና ከዓ እቶም ሰባት ከዓ ብተደጋጋሚ ከዓ ሓንሳብ ኣጋጢሙ ተደጋጋሚ በቃ ፃውዒት ዝገብሩ ነይሮም ማለት። ስለዚ እዚ እንታይ ዘርእየካ ኣብቲ ናይ ሽኮር ምጉዳልን ምድያብን ናይቲ ምቁፅፃር ክእለቶም ወይ ከዓ ኣፍልጦኦም ትሑት ከም ዝነበረ እዩ ዘርኢ ማለት እዩ። እዚ ኣብ 2017 ዝተገብረ መፅናዕቲ ማለት እዩ። ስለዚ እቲ ሃይፖግላይሴምያ ከዓ በዚ እቲ ናቱ ኣገዳስነት ኣዝዩ ልዑል ይኸውን ማለት እዩ፣ ንኽንፈልጦ ማለት እዩ። ብምቕፃል ናብቲ ከመይ ገይሩ ኸ የጋጥመና፣ ከምዚ ሊን ሓውና ክገልፆ ዝፀንሐ ኣብ ብዙሕ ግዜ እውን ይግለፅ እዩ። ኣብዞም ሽኮርና ንምቁፅፃር ወይ ከዓ እቲ ናትና ሽኮር ክብን ለጠቕን ክብል ከሎ ዝቆፃፀሩ ክልተ ኣገደስቲ ክፋል ኣካላትና ኣለዉ ማለት እዩ። እዚኦም ከዓ ፓንክሪያስ ወይ ከዓ ቆስጠ፣ ከምኡውን ሊቨር ወይ ከዓ ፀላም ከብዲ ማለት እዩ። ምስኦም ከዓ ክልተ ሆርሞንስ ኣሎ፣ ግሉካጎን ኤንድ ኢንሱሊን ዝበሃሉ ማለት እዩ። ስለዚ ሽኮርና ክጎድል ከሎ እዛ ፓንክሪያስ ግሉካጎን ዝበሃል ሆርሞን ምስ ሰደደት ናብ ሊቨር፣ ሊቨር ናትና ከዓ እንታይ ትገብር ማለት እዩ? ነቲ ተዓቒሩ ዘሎ ሽኮር ናብ ደምና ከም ትተፍእ ትገብር። እዚ ከምቲ ኩሉ ግዜ ዝተገልፀ ኣብ ፀላም ከብድና እቲ ዝያዳ ሽኮር ዘሎ ኣብ ሰውነትና ናብ ፀላም ከብዲ ይቕመጥ ማለት እዩ። ሕጂ ኣብኡ ሽኮርና ከዓ ኣብ ዝውሕደሉ ግዜ እታ ፀላም ከብዲ እንታይ ትገብር ማለት እዩ? ነቲ ተቐሚጡ ዘሎ ሽኮር ናብ ደምና ብምኻድ ሓፍ ከተብሎ ትኽእል ማለት እያ። ስለዚ እዚኣ እውን ኣገዳሲ ማለት። ከምኡውን ኣብ ምትሓት ተመፂና እቲ ኢንሱሊን ከዓ ከም ዝግለፅ ፅንሕ እንታይ ጥቕሙ ነቲ ኣብ ደምና ዘሎ ሽኮር ንምትሓት እዩ ዝጠቅም ማለት እዩ። ስለዚ እዚኦም ክልቲኦም ኣገደሲ ክልተ ክፋል ናይ ሰውነትና ከምኡ እዚኦም ክልተ ሆርሞን ክብን ለጠቕን ናይ ሽኮርና ዝጠቕሙ እዮም ማለት እዩ። ስለዚ ምፍላጦም እውን ኣገዳሲ እዩ ማለት እዩ። ብምቕፃል እቶም ጠንቅታት ከ እንታይ እዮም ኢና ክንብል ማለት እዩ። እቶም ጠንቅታት ናይ ሃይፖግላይሴምያ ንብሎም ብዙሓት ክኾኑ ይኽእሉ እዮም። ካብ ሰብ ናብ ሰብ ክፈላለዩ ይኽእሉ እዮም። ግን እቶም ሓፈሻዊ ዘጋጥሙ ከነምፅኦ ፈቲና ኣለና ማለት እዩ። እቲ መጀመርታ ኣብዚ ከም ትሪእዎ ዘለኹም እቲ ኢንሱሊን ወይ ከዓ እቲ ዝያዳ ኢንሱሊን ሰብ ንኣብነት ታይፕ 1 ክኸውን ይኽእል ወይ ታይፕ 2 ክኸውን ይኽእል ኢንሱሊን እንተ ደኣ ዝወስድ ኮይኑ እቲ ዝያዳ ኢንሱሊን እንተ ደኣ ወሲዱ እቲ ኢንሱሊን ኣብ ደሙ ዝያዳ ምስ ዘረ ናብ ሃይፖግላይሴምያ ከስዕበሉ ይኽእል። ምኽንያቱ ከምቲ ቀዲምና ዝበልናዮ ኢንሱሊን ጥቕሙ ናቱ ኣብ ደምና ዘሎ ሽኮር ንምጉዳል ስለ ዝጠቅም በዚ ከዓ ናብ ዘይተደለየ ዋሕዲ ሽኮር ከስዕበልና ይኽእል እዩ ማለት እዩ። እቲ ካልኣይ ናትና ምግቢ እንተ ደኣ ሰጊርና ወይ ከም ብስርዓት ዝኣኽለና ምግቢ እንተደይ ተመጊብና መድሃኒትና ወሲድና እቲ ዘድልየና ምግቢ እንተደይ ወሲድና እውን ሓደ ጠንቂ ናይ ዋሕዲ ሽኮር ክኸውን ይኽእል ማለት እዩ። እቲ ሳልሳይ ከዓ እቲ ብዙሕ ሽኮር፣ ብዙሕ መስተ፣ ኣልኮላዊ መስተ እንተ ደኣ ሰቲኻ፣ እዚ ኣልኮላዊ መስተ ከዓ እንታይ እዩ ዝገብር? ከምቲ ኣቐዲምና ዝረኣናዮ እታ ናትና ፀላም ከብዲ ናታ ጥቕሚ ነቲ ሽኮር ኣብ ደምና ክጎድል ከሎ ነቲ ተዓቒሩ ዘሎ ሽኮር ናብ ደምና ብምስዳድ ሓፍ ተብሎ ኢልና። እዚ ኣልኮል ከዓ እንታይ ትገብር? ነታ ፀላም ከብዲ ነቲ ናታ ስራሕ ግቡእ ንኸይትገብር የጓናድባ ማለት እዩ። ስለዚ ዝያዳ ኣልኮል እንተ ደኣ ሰቲና እውን ሓደ ጠንቂ ናይ ዋሕዲ ሽኮር ክኸውን ይኽእል ማለት ኣብ ሰውነትና ማለት እዩ። ብምቕፃል እቲ ኤክሰርሳይዝ ንብሎ ወይ ከዓ ከምዚ ኢንተንስ ዝኾነ ኤክሰርሳይዝ፣ ኣዝዩ ፅዑቕ ዝኾነ ኤክሰርሳይዝ ክንገብር ከለና እንተ ደኣ ብፍላይ ኢንሱሊን ንወስድ ኮይና ናይ ግድን ክንሓስበሉ ኣለና ማለት እዩ። መዓት ሰዓት ንገብር፣ እቲ ኢንሱሊንና ክንደይ ንወስድ፣ ምግብና ክንበልዕ መዓስ ክንበልዕ ኣለና ዝብል ሰለስተ፣ ብፍላይ ምግቢ፣ መድሃኒት፣ ኤክሰርሳይዝ እዚኦም ብጣዕሚ ኣገደስቲ እዮም። ኩሉ ግዜ ከነዋሕዶም ክንክእል ኣለና ማለት። ስለዚ ኢንሱሊን ናትና ወሲድና ዝያዳ ካብቲ ቅድሚ ሕጂ ንገብሮ ነበርና ንላዕሊ እንተ ደኣ ኤክሰርሳይዝ ጌርና እውን ሓደ ካብቲ ጠንቂ ናይቲ ዋሕዲ ሽኮር ናይ ኣብ ደምና ክኸውን ይኽእል እዩ ማለት እዩ። ብምቕፃል እውን ዝኾነ ዓይነት መድሃኒታት እውን ከም ታብለትስ ኣሎ፣ ንኣብነት ሕማም ሽኮርያ ዘለዎም ዝወስድዎም መርፍእ ጥራሕ ዘይኮነስ ዋላ ከይና ንወስድ። ስለዚ እቶም ዝወሰዱ ከይና እውን እንተ ደኣ ጠንቂ ናይ ኢንሱሊን ምውሳኽ ዝኾኑ ኮይኖም፣ እዚ እውን ሓደ ጠንቂ ናይቲ ሃይፖግላይሰሚያ ክኸውን ይኽእል ማለት እዩ። ምክንያቱ ኢንሱሊን እንተ ደኣ ወሲኹም ኩሉ ግዜ እውን ሽኮርና ክውሕድ ስለ ዝኽእል፣ ስለዚ መድሃኒት ንወስዶም ዝኾነ ዝተፈላለዩ መድሃኒት ናይ ዝኾነ ሕማም ክኾን ይኹን ናይ ሽኮርያ ክኾን ይኽእል ኩሉ ግዜ ክንፈልጦም ክንክእል ኣለና። ምክንያቱ ነታ ናትና ቆስተ ዝበልናያ ኢንሱሊን ምፍራይ ዝያዳ ኢንሱሊን ከም ተፍሪ ክገብርዋ ስለ ዝኽእሉ፣ ስለዚ እቶም ንወስዶም መድሃኒታት እውን ክንፈልጦም ኣለና ማለት እዩ። ኣብ መጠረሻ ከዓ ኣብ ኣጋ ምሸት ንወስዶም መድሃኒት ኩሉ ግዜ መብዛሕትኡ ግዜ ኣብ ዓዲ እንግሊዝን ኣብ ኣሜሪካን ዝተገብረ መፅናዕቲ ከም ዝነግረና፣ ሃይፖግላይሰሚያ ወይ ከዓ ዋሕዲ ሽኮር ኣብ ለይትን ኣብ ወጋሕታን ዝያዳ ብዙሕ ግዜ የጋጥም። እዚ ከዓ እንታይ ዘርእየካ? እቲ ኩሉ ግዜ እቲ ጋፕ፣ እቲ ኢንሱሊን ንወስደሉን እቲ ምግቢ ንበልዓሉ ዘሎ ጋፕ ብጣዕሚ ኣገዳሲ እዩ ማለት እዩ። ስለዚ ለይቲ መብዛሕትኡ ግዜ ከይበላዕና ስለ ንሓድር እንተ ደኣ ክንድቅስ ከለና ዝያዳ መድሃኒት ወሲድና እሞ ከዓ እታ ትግብኣና ምግቢ ከይበላዕና እንተ ደኣ ደቂስና፣ እዚ እውን ሓደ ጠንቂ ናይ ሃይፖግላይሰሚያ ክኸውን ይኽእል። ስለዚ እዞም ኩሎም ነገራት ከነዋሕዶም ክንክእል ኣለና ማለት እዩ። ብምቕፃል ከም ተወሰኽቲ እውን ኣለዉ፣ ሶሪ፣ ናብ ሃይፖግላይሰሚያ ደቃልዑና ማለት እዩ። ሰፕሲስ ወይ ከዓ ዝኾነ ረኽሲ ኣብ ነፀላም ከብድና ክኸውን ይኽእል፣ ኣብ ፓንክሪያስ ወይ ከዓ ቆስቲ ክኸውን ይኽእል። እንተ ደኣ ኣጋጢሙ እውን እዚ እውን ነቲ ክብል ነጠግ ናይቲ ሽኮር ኣብ ደምና ዘሎ ክፀልዎ ይኽእል እዩ። ካልእ እውን ኣልኮሆል ከም ዝበልናዮ ኣልኮሆል እውን ንፀላም ከብድና ከምቲ ብግቡእ ከይትሰርሕ ክገብራ ስለ ዝኽእል፣ ብኡ መጠን እቲ ሽኮር ናብ ደምና ከይዱ ሓፍ ክብሎ ዝኽእል ክውሕድ ወይ ከዓ ክጓናድብ ይኽእል እዩ ማለት እዩ። ሊቨር ፌይለር ወይ ከዓ ናትና ፀላም ከብዲ እንተ ደኣ ተደይሰሪሓ ከምኡ እቲ ዝግባእ ሽኮር ንኣካላትና ከተመንጩ ኣይትኽእልን እያ ማለት እዩ። ከምኡ እውን ካንሰር እንተ ደኣ ሃልዩ፣ ካንሰር ኣብ ቆስቲ ናትና ክኸውን ይኽእል፣ ኣብ ፀላም ከብዲ ክኸውን ይኽእል፣ ኣብ ካልእ ክኸውን ይኽእል፣ ክፀልወና ይኽእል እዩ ነቲ፣ ምክንያቱ ሊቨር እንተ ደኣ ካንሰር ሃልዮ ወይ ፓንክሪያስ ናትና ድሕን፣ እታ ቆስቲ ናትና ካንሰር ሃልዮ እውን ሓደ ጠንቂ ናይ ዋሕዲ ሽኮር እውን ክኸውን ይኽእል፣ ምክንያቱ ከምቲ ዝግባእ ስለ ዘይሰርሕ ማለት እዩ። እዞም ኢንዶክሪን ሲስተም እዞም ከዓ ወይ ከዓ እዞም ኣቐዲምና ዝረኣናዮም እዞም ኢንሱሊን ን ግሉካጎን ዝበልናዮም ንምልዓልን ምትሓትን ናይ ሽኮርና ዝቆፃፀሩ ከዓ ኣብዚ ሲስተም እዚ ወይ ከዓ ኢንዶክሪን ሲስተም ዝበሃል እዩ። ንሱ እዩ ዝቆፃፀሮም ማለት እዩ። እዚ ሲስተም እዚ እንተ ደኣ ዝኾነ ነገር ኣጋጢሞ ከዓ እቲ ዋሕዲ ሽኮር ኣብ ሰውነትና እውን ከጋጥም ይኽእል እዩ ማለት እዩ። ብዓቢኡ ከዓ ከምዚ ሊኖ ዝበሎ ከዓ እዚ ክሮኒክ ኪድኒ ዲዚዝ ወይ ከዓ ኪድኒ ፌይለር ድሕና ዘለና እዚ ከዓ ናይ ብቐጥታ ምስ ሽኮር እተሓሓዝ እዩ። መብዛሕትኡ ግዜ ከምዚ ሊኖ ሓውና ዝበሎ ማለት እዩ፣ ሕማም ሽኮርያን ሕማም ኩሊትን ብዙሕ ምትሕሓዝ ኣለዎ ማለት እዩ። እቲ ልዑል መጠን ሽኮር ተኮይኑ ናብ ሕማም ኩሊት ከስዕበና ይኽእል እዩ። ዝኾነ ሕማም ኩሊት ተለና እውን ናብ እዚ ትሑት ሽኮር እውን ከምፀልና ይኽእል። ብኸመይ እንተ ደኣ ኢልና፣ ንኣብነት ኩሊት ናትና እንታይ ይጠቕማ እንተ ደኣ ኢልና፣ ነቲ ኣብ ሰውነትና ዘሎ ረስሓት ነገር ወይ እውን ዝያዳ ንሰውነትና ዘየድልዮ ነገር ኣፃርያ ንምውፃእ እዩ እቲ ቀንዲ ጥቕሚ ማለት እዩ። ስለዚ ኣብ ደምና እንተ ደኣ ኢንሱሊን ይዘውር ኣሎ፣ ሕጂ ኢንሱሊን ንምጉዳል ነቲ ሽኮር ናትና ይጠቅም ኣለና። እቲ ኢንሱሊን እንተ ደኣ ዝያዳ ኢንሱሊን ኣብ ደምና ይዘውር ኣሎ፣ ኩሊትና እንተ ደኣ ብግቡእ ትሰርሕ ኣላ፣ ነዚ ዝያዳ ኣጻርያ ተውፅኦ ማለት እዩ። እንተ ደኣ ጸገም ኣለዋ ግን ነቲ ኢንሱሊን ኣብ ደምና ዘሎ ከተውፅኦ ኣይትኽእልን እያ ማለት እዩ። ዝያዳ ኢንሱሊን እንተ ደኣ ኣብ ደምና ዘውር ኣሎ ከዓ እንታይ ክንከውን ንኽእል ኢና ማለት እዩ? እቲ ሽኮር ናትና ክጎድል ይኽእል እዩ ማለት እዩ። ስለዚ ሕማም ኩሊት እውን ሓደ ጠንቂ ናይ ዋሕዲ ሽኮር ወይ ከዓ ሃይፖግላይሴሚያ ክኸውን ይኽእል እዩ ማለት እዩ። ብምቕጻል ናብቲ ምልክታት ኢና ክንከይድ ማለት እዩ። እቶም signs and symptoms of hypoglycemia ማለት እዩ። እዚኦም ከምቲ ኣቐዲምና ዝረኣናዮ ኣብቲ መእተዊ መደብና፣ እቲ ሽኮር ቀልጢፉ ሽኮር ክወርድ ከሎ ቀልጢፎም ዝረኣዩ ምልክታት ኣለዉ። ድሓር እውን እንዳገደደ ክኸይድ ከሎ፣ ዝኾነ ነገር ተደይገርና እናገደደ ክኸይድ ከሎ እውን እቲ ስጋብ ሃለዋትካ ምጥፋእ ከስዕብ ይኽእል እዩ ማለት እዩ። ገለ ካብዞም ምልክታት ሕጂ ከምዚ ድቃስ ይመፀካ ወይ ከምዚ ትፈዝዝ ማለት እዩ። ረሃፅ ዝገብረልካ እዩ፣ ክቱር ረሃፅ። ከምኡ እውን ሕውዙ ዝብለካ ማለት እዩ። ብዝግባእ ኣይትርእን ኢኻ፣ ኣብ ዓይንኻ ደኾን ሕውዙ ዝብለካ ማለት እዩ። ከምኡ እውን ርእስኻ እውን ከምዚ ዲዚዝ ክብለካ ይኽእል እዩ። ልብኻ እውን ክትሓርም፣ ካብ መጠን ንላዕሊ ትሓርም ማለት እዩ። ሄርት ቢት፣ ሃይ ሄርት ቢት ንብሎ ማለት እዩ። ከምኡ ሸክም ቀጥቀጥ ክብለካ ይኽእል እዩ። ጥሜት እውን ክስምዓካ ይኽእል እዩ። ስለዚ እዚኦም እቶም ቀልጢፎም እዚ ከም ኤርሊ ዋርኒንግ ሳይንስ ዝበሃሉ ወይ ከዓ ቀልጢፎም ዝረኣዩ ምልክታት ክኾኑ ከለዉ፣ ነዚኦም ብግቡእ ተደይፈዊስናዮም ማለት ዝግባኣና ነገር ተደይወሲድና ከዓ ናብቲ ዝኸፍአ ደረጃ ማለት እዩ። ስጋብ ሃለዋትና ክነጥፍእ ንኽእል ኢና፣ ወይ እውን ተነቀፍቲ ከዓ ንኸውን ከዓ፣ እቲ ቀጨውጨው ዘለና ከምዚ ቀልጢፍና ሓራቓት ንኸውን ማለት እዩ። ሰውነትና እውን ናይ ግድን ክደክም፣ ምክንያቱ ሽኮር ከምቲ ብዙሕ ግዜ ዝግለጽ እቲ ዓቐኑ እምበር ናይ ግድን ኣብ ሰውነትና የድልየና ማለት እዩ። ዝኾነ እቲ ብፍላይ ኣእምሮና ይኹን ወይ ካልእ ክፋል ሰውነትና ነቲ ስርሖም ብዝግባእ ንክገብሩ ከም ነዳዲ ስለ ዝጥቀሙሉ፣ እቲ ዓቐኑ ዝሓለወ የድልየና እዩ ማለት እዩ። ስለዚ ንሱ ተውሒዱ ናይ ግድን ድኻም ክስምዓና እዩ፣ ከምዚ ምንቅጥቃጥ እውን ክገብረልና ይኽእል እዩ። ኣብ መጠረሻ ከዓ ከምዚ ድበልናዮ ማለት እዩ፣ ሃለዋትና ከጥፍኣልና ይኽእል ማለት እዩ። ስለዚ እንተ ደኣ ምስ ሽኮርያ ንነብር ኮይና፣ it's really very important እቶም ምልክታት ክንፈልጦም። ሽኮርና ክውሕድ ከሎ እንታይ ይስምዓና? እዚኦም ሕጂ ኩሉ ግዜ ንኩሉ ሰብ ዝስምዖ ማለት ኣይኮነን። እቶም ስምዒታት፣ እቶም ዝረኣዩ ምልክታት ካብ ሰብ ናብ ሰብ ይፈላለዩ። ስለዚ ንዓና ክውሕደና ከሎ ሽኮር እንታይ ይስምዖና ክንፈልጥ ኣለና ማለት እዩ። ተደይፈዊስናዮ ከዓ ዝያዳ ናብ ካልእ ሓደጋ ከስዕበና ይኽእል እዩ ማለት እዩ። ብምቕፃል ናብቲ ትሪትመንት ወይ ናይቲ ዋሕዲ ሽኮር ከመይ ጌርና ንፍውሶ ኢና ክንርኢ ማለት እዩ። ኣብዚኣ ቅድሚ ምጅማረይ ክልተ ነገር ክገልፅ ዝፈቱ ማለት እዩ። መጀመርታ እቲ ሽኮር ክውሕድ ከሎ ክልተ ነገር ኢና ክንወስድ ክንፈልጥ ዘለና ማለት እቶም ንወስዶም ማለት እዩ። ሓደ እቲ ፋስት ኣክቲንግ ዝበሃል ወይ ከዓ ቀልጢፎም ዝሓቁ መግብታት ወይ ከዓ ፈሳሲታት ኣለዉ። እቶም ሓደ ከዓ እቶም ሎንግ ኣክቲንግ ወይ ከዓ ቀስ ኢሎም ማለት እዩ፣ ኣብ ሰውነትና ቀስ ኢሎም ዝሰርሑ ማለት እዩ። ስለዚ እቲ ሽኮርና እንተ ደኣ ጎዲሉ ልዕሊ ወይ ከዓ ትሕቲ 4 ሚሊሞል እንተ ደኣ ኮይኑ እቲ ናትና ሽኮር እንታይ እዩ ዝብለና ማለት እዩ፣ ካብ 15 እስካብ 20 ግራም of fast acting sugar drinks ክንወስድ ኣለና ማለት እዩ። እቲ ሽኮር ካብ 15 እስካብ 20 ግራም ቀልጢፎም ዝሰርሑ ሽኮራዊ ነገራት ክንወስድ ኣለና ማለት እዩ። እቲ ናትና ሽኮር ትሕቲ 4 ሚሊሞል ፐር ሊትር ተኮይኑ ማለት እዩ። እዚኦም ንኣብነት ኣብ ገዛና ሕጂ ካብ 150 እስካብ 200 ሚሊ ሊትርስ ፒውር ፍሩት ጁስ ማለት እዩ፣ ናይ ኣራንሺ ወይ ከዓ ናይ ቱፋሕ ፅሟቕ ክኸውን ይኽእል እዩ። ከምኡ እውን ካብ 3 እስካብ 6 ግሉኮዝ ታብለትስ ማለት እዩ። እዚኣ ንእግረ መንገደይ ክትፈልጥዋ ደስ ዝብለኒ፣ እዚኣ ሃይፖ ቦክስ ትበሃል እዛ ስእሊ እዚኣ። እዚኣ ከዓ ኣብ ግዜ ሓደጋ ሽኮርና ክውሕድ ከሎ ንጥቀመላ ቦክስ እያ ማለት እዩ። ብጣዕሚ ኣገዳሲ እየ ዝብላ፣ ኣብ ዝኾነ ገዛ ክትህሉ እውን ደስ ዝብለኒ፣ ብፍላይ ሽኮርያ ዘለዎም ሰባት ኣለዉ። ምክንያቱ መዓስ እቲ ሽኮር ውሕደና ክንፈልጥ ኣይንኽእልን፣ ኣብ ዝኾነ ግዜ ከጋጥመና ይኽእል እዩ። ስለዚ ኩሉ ግዜ ፅሟቕ ከይህልወና ይኽእል እዩ ገዛ። ኣብ ገዛ ወይ እውን ዝኾነ ካልእ ከምዚ ግሉኮዝ ጀል ገለ ወይ ሽኮር ዝኾነ ነገር ከይህልወና ይኽእል። እዚኣ ድሕና ኣላትና ግን ኩሉ ግዜ ካብዚኣ ክንጥቀመላ ንኽእል ኢና ማለት እዩ። እዚ ሕጂ ግሉኮዝ ጀል ይበሃል ማለት እዩ። ከም ጀል ዓይነት ኮይኑ ግን ሽኮር ዘለዎ ነገር ማለት እዩ። እዚኣ ከዓ እታ ግሉኮታብ ወይ ከዓ እቲ ታብለት ኮይኑሲ ወይ ከይና ኮይኑስ ግን ሽኮራዊ ማለት እዩ። እዚ ብምውሳድ ቀልጢፉ ክሰርሓልና ይኽእል ማለት እዩ። ኣብዚኣ ከላ ንእሽተይ ከዓ እዛ ስእሊ ትርእይዋ ዘለኹም እዚኣ ከዓ ግሉካጎን ትበሃል ማለት እዩ። ኢንጀክሽን ማለት ወይ ከዓ ድውጋእ መርፍእ ማለት እዩ። ክንሪኣ ኢና እዚኣ ድሓር። ሰብ እንተ ደኣ ሃለዋቱ ኣጥፊኡ ድኾነ ብኣፉ ክወስድ ዘይክእል ኮይኑ እቲ መጠረሻ ኣማራፂ ነዚኣ መርፍእ እዚኣ ብምሃብ ኢና ክንሕግዞ ንኽእል ማለት እዩ። ክንሪኣ ኢና መጠረሻ ማለት እዩ። ስለዚ መጀመርታ እቲ ካብ 15 ክሳብ 20 ግራም ዘለዎ ሽኮራዊ ነገር ንወስድ ማለት እዩ። እዚ ናይ ፅሙቕ ናይ ኣራንሺ ወይ ከዓ ናይ ኣፕል ክኸውን ይኽእል፣ ወይ ከዓ ግሉኮዝ ታብለት ከምዚ ካብ 3 ስጋብ 6 ናይ ግሉኮዝ ታብለት ወይ እውን ካብ 1 ስጋብ 2 ግሉኮዝ ጀል እዛ ዝበልና እዚኣ ማለት እዛ ጀል እዚኣ ካብዚኦም ሓንቲ ወይ ክልተ ኣብ ውሽጢ ኣለዎ ትባኮ ግሉኮዝ ጀል ንወስድ ማለት እዩ። ወይ ከዓ ካብ 3 ስጋብ 4 ናይ ሻሂ ማንካ ሽኮር ኣብ ማይ የዕቂና ክንወስድ ንኽእል ማለት እዩ። እዚኦም ሕጂ እቶም ፋስት ኣክቲንግ ዝበልናዮም ወይ ከዓ ቀልጢፎም ኣብ ደምና ኣትዮም ተመፅዮም ነቲ ናትና ሽኮር ሓፍ ከብልዎ ዝኽእሉ እዮም ማለት እዩ። ስለዚ እዚ ምስ ወሰድና ሽዑ ካብ 10 እስካብ 15 ደቂቕ ዘሎ ከዓ እቲ ናትና ሽኮር ንዕቅኖ ማለት እዩ። ሽኮርና ዓቂናዮ ካብ 4 ንላዕሊ እንተ ደኣ ኮይኑ፣ 4 ወይ ካብ 4 ንላዕሊ እንተ ደኣ ኮይኑ ሽዑ ናብዚ ካልኣይ ንሰግር ማለት እዩ። ምክንያቱ ከምዚ ኣቐዲመ ዝበልኩም እዚኦም ቀልጢፎም ኣብ ሰውነትና ኣትዮም ተመፅዮም ኣብ ደም ኣትዮም ቀልጢፎም ነቲ ሓፍ የብሉ ነቲ ናይ ደምና ሽኮር ማለት እዩ። ደሓር ግን ብዙሕ ኣይፀንሑን እዮም፣ ምክንያቱ ቀልጢፎም እዮም ተመፅዮም ጥፍ ማለት እዩ። እቲ ሰብ እውን እዚኦም ጥራሕ ሂብናዮ ስቕ ተኢልና እውን ካልኣይ ግዜ እውን ናብቲ ዋሕዲ ሽኮር ክምለስ ይኽእል እዩ፣ ክኣቱ ይኽእል። ስለዚ ንሶም ሂብናዮ ልዕሊ 4 ምስ መፀ ሽዑ እንታይ ንገብር ማለት እዩ? ናብዞም ሎንግ ኣክቲንግ ዝበልና፣ ከምቲ ዓንተ ዝበልና ሎንግ ኣክቲንግ ካርቦሃይድሬትስ ወይ ከዓ እዞም ቀስ ኢሎም ዝሰርሑ ካርቦሃይድሬትስ ከም በዓል ብሽኮቲ ክኸውን ይኽእል እዩ፣ ወይ እውን ቶስት ክኸውን ይኽእል እዩ፣ ዝኾነ ባኒ ማለት እዩ፣ ፀባ ክኸውን ይኽእል እዩ። ወይ እውን እቲ ደጋጠመና ሰዓታት ከዓ ናይ ምሳሕ ሰዓት፣ ናይ ቁርሲ ሰዓት፣ ናይ ድራር ሰዓት እንተ ደኣ ኮይኑ ከዓ እቲ ኖርማል ናትና ምግቢ ክንወስድ ንኽእል ኢና። ካርቦሃይድሬት ዘሎ እታ ዓቐን፣ እታ ትኣኽለና ዓቐን ዘላታ ካርቦሃይድሬትስ ጌርና ክንወስድ ንኽእል ኢና ማለት እዩ። ስለዚ ብሽኮት ተኢልና ክልተ ብሽኮት ክንወስድ ንኽእል ኢና። ብቶስት ወይ ከዓ ስላይስ ብሬድ ተኢልና ከዓ ሓንቲ ክንወስድ ንኽእል ኢና። ወይ እውን ካብ 2 ስጋብ 300 ሚሊሊትርስ ኦፍ ሚልክ ማለት እዩ፣ ፀባ ክንወስድ ንኽእል ኢና ማለት እዩ። ስለዚ ኣብቲ ቀዳማይ ተመፂና ከዓ እቲ ሰብ እንተ ደኣ እዞም ፋስት ኣክቲንግ ሂብናዮ እቲ ሽኮር ናቱ ስቲል ታሕቲ እንተ ደኣ ኣሎ እንታይ ኢና ክንገብር? እንደገና መሊስና ንደግም ማለት እዩ። ካብዚአን ሓንቲ ንወስድ፣ ወይ ኣራንሺ ፅሙቕ ክኸውን ይኽእል፣ ወይ እዚ ግሉኮዝ ታብለት ክኸውን፣ ወይ ጀል፣ ካብዚኦም ሓንቲ ንወስድ ማለት እዩ። ንደግሞ ማለት እዩ። እንደገና መሊስና 15 ደቂቕ ቸክ ንገብር ማለት እዩ። ተደሒሹ እውን መሊስና ክሳብ ሰለስተ ግዜ ክንህብ ንኽእል ኢና ማለት፣ ክሳብ ሰለስተ ግዜ እቲ ሰብ ክሳብ ሃለዋቱ ደይጥፍእ፣ ክሳብ ምሳና ይዘራረብ ይርድኣና ክሳብ ዘሎ ክሳብ ሰለስተ ግዜ ክንፍትን ንኽእል ኢና። ካብኡ እኒኦ ግን፣ ካብ ሰለስተ ግዜ እኒኦ ግን ዝኾነ ፀገም ክህሉ ስለ ዝኽእል፣ እቲ ሰብ፣ እቲ ዋሕዲ ሽኮር ናይ ብዙሕ ከምዚ ኣቐዲምና ዝገለፅናዮ ኣብቶም ጠንቅታት ብዙሕ ጠንቂ ክኸውን ይኽእል እዩ። ስለዚ እቲ ሰብ እውን ናብቲ ሓደገኛ ኩነታት ከይበፅሖ ከሎ እንታይ ክንገብሮ ኣለና? ኣምቡላንስ ክንፅዋዕ ኣለና፣ ናብ ሕክምና ክንወስዶ ኣለና ማለት እዩ። ዝኾነ ዝያዳ ረድኤት ንምርካብ ማለት እዩ። ብምቕፃል እቲ ሰብ ሃለዋቱ ተጥፊኡ እንታይ ክንገብር ኣለና? ምክንያቱ ከምዚ ዝበልኮ እቶም ምልክታት፣ እቶም ኤርሊ ዋርኒንግ ሳይንስ ኣለዉ። መጀመርታ ዝነግሩና ምልክታት ኣለዉ። ንዕኦም ኣብቲ ግዜ እቲ ዝኾነ ነገር ክንገብር ተደኪልና እቲ ሰብ እናደኸመ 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 ድሓር ኣብ ሃለዋቱ ምጥፋእ ክበፅሕ ይኽእል እዩ ማለት እዩ። ስለዚ መጀመርታ ሰብ እንተ ደኣ ሃለዋቱ ኣጥፊኡ እንታይ ኢና ክንገብሮ ንኽእል? መጀመርታ ሰብ ብኸመይ ንፈልጥ ሃለዋቱ ተጥፊኡ? ሰብ ፀዊዕናዮ ክምልሰልና ተደይክኢሉ፣ ተዛሪብናዮ ክምልሰልና ተደይኮነ፣ ነቕኒቕናዮ እውን ንዓና ከምቲ ዝግባእ ክዛረበና ክምልሰልና ተደይክኢሉ፣ ስለዚ መጀመርታ ንገብሮ እንታይ እዩ? እቲ ሪካቨሪ ፖዚሽን ይበሃል። ንዝኾነ ሃለዋቱ ዘጥፍአ ሰብ ኣብ መሬት ከምዚ ጌርካ በጥ ተብሎ ማለት እዩ። እቲ ሓንቲ ኢዱ 90 ዲግሪ ኣብ መሬት ጌርካ ክሳይ በጥ ተብላ ማለት እዩ። እዚ ከዓ ንኸይግልበጥ ትሕግዞ ማለት። እቲ ሓንቲ ኢዱ ከዓ ኣብቲ ናቱ መንከሱ ብምግባር ነቲ ኣፉ ከም ዝኽፈት ንገብሮ ማለት እዩ። ኣፉ ንምንታይ ምኽፋት ከም ዝኽፈት ዘለዎ ንገብር እንተደኣ ኢልና ከዓ እቲ ፈሳሲ ኣብዚ ሰብ ብተፈጥሮና እንተ ደኣ ሃለዋትና ኣጥፊእና ነቲ ስርዓተ ምስትንፋስና ወይ ስርዓተ ምሕቃቕና ኣብዚ ላዕለዋይ ክፋል ዘሎ ክንቆፃፀሮ ንኽእል። እዚ ከዓ ሰብ ከምዚ ኣስፒሬሽን፣ ሪስክ ኦፍ ኣስፒሬሽን ወይ ቾኪንግ ይበሃል፣ ወይ ከምዚ መሓነቕቲ ክገብረሉ ይኽእል እዩ። እቲ ኣብ ኣፉ ዘሎ ነገራት ድሕን ዝኾነ መግቢ ሒዝናዮ ወይ እውን ኣስፒሬሽን ወይ ከዓ እቲ መግቢ ዝያዳ ፈሳሲ ወይ መግቢ ተበሊዕና ኩሉ ግዜ ናብ ስቶሞክና ክኣቱ ዝግብኦ ናብ ሳምቡእና ክኸይድ ይኽእል እዩ ማለት እዩ። ስለዚ ናብ ሳምቡእና እንተ ደኣ ከይዱ ከዓ ነቲ ናትና ስርዓተ ምስትንፋስ ካብቲ ስርሑ ከጓናድቦ ስለ ዝኽእል ሰብ ብኡ ገይሩ ናብ ዘይተደለየ ኩነታት ክበፅሕ ይኽእል፣ ክሳብ ሞት እውን የብፅሕ እዩ ኣስፒሬሽን ማለት። ስለዚ ኩሉ ግዜ ሰብ ሃለዋት ተደኣ ኣጥፊኡ ኣብ ከምዚ ዓይነት ፖዚሽን ወይ ከዓ ከምዚ ዓይነት ኣቀማምጣ ጌርና እቲ ዝኾነ ኣብዚ ኣፉ ዘሎ ፈሳሲ ናቱ መረቕ ክኸውን ይኽእል እዩ፣ ከም ዝወፅእ ክንገብሮ ንኽእል። እዚ ከዓ ንኩሉ ክሕግዘና ይኽእል እዩ ማለት። ስለዚ ዝኾነ ነገር ከዓ ክንህቦ የብልና ማለት እዩ። ናብ ኣፉ ዝኾነ ዝብላዕ ይኹን ወይ ዝስተ ክንህቦ የብልና እንተ ደኣ ሃለዋቱ ኣጥፊኡ ማለት እዩ። ምክንያቱ ክቆፃፀሮ ኣይክእልን። ስለ ዘይቆፃፀሮ ከዓ ናብ ዘይተደለየ ሓደጋ ከውድቖ ይኽእል እዩ ማለት እዩ። ብምቕፃል ከምቲ ሓንቲ ዝበልኳ ኣብዚኣ ማለት እዩ፣ እዚኣ እታ ግሉካጎን ትበሃል መርፍእ ማለት እዩ። ዝያዳ ኣብ ሃለዋቶም ዘጥፍኡ ሰባት ወይ ከዓ እዚ ዝስተ ዝብላዕ ሂብናዮም ሪስፖንድ ክገብሩ ዘይክእሉ ወይ ከዓ ነቲ ሽኮር ናቶም ሓፍ ክብል ዘይክእል ኢና ንብሎ ማለት እዩ። እዚኣ እንታይ ኢና ኢልና ከዓ ከምቲ ዓንቶይ ዝጠቐስናዮ ማለት እዩ። እቲ ክልተ ሆርሞንስ ኣለዉ ኢልና ዓንቶይ፣ እቲ ኢንሱሊን ግሉካጎን ኣሎ ኢልና። እቲ ግሉካጎን እንታይ ዝገብር ኢልና? ነቲ ኣብ ጸላም ከብድና ተቐሚጡ ዘሎ ሽኮር ናብ ደምና ክኸይዱ ሓፍ ከም ዘብሎ እዩ ዝገብር ማለት እዩ። ስለዚ እዛ መርፍእ እዚኣ ከዓ ዝያዳ እንተ ደኣ ክንህባ ንኽእል ኮይና ማለት እዩ። ምክንያቱ ልክዕ ከም ኢንሱሊን እንተ ደኣ ኢንጀክሽን ንገብር ኮይና ከምኣ እያ፣ ግን ቁሩብ ክስታይ ኣለዋ ማለት እዩ። ምክንያቱ ብክልተ ብፓውደርን ብፈሳስን መልክዕ እያ ትመፅእ። ነዚ ማይን እቲ ፈሳስን ሓዊስካ ኣብኡ ማለት እዩ፣ ናቱ ማይ ኣሎ፣ ስተሪል ዋተር፣ ንዕኡ ሓዊስካ ኣብ ስሪንጅ ጌርካ ከም ተወጊእኻ ክትገብር ዘለካ ማለት እዩ። ስለዚ እዚኣ ድሕን ንኽእላ ኮይና ንሳ ክንህቦ ንኽእል ኢና ማለት ነቲ ሰብ። ምክንያቱ ከምቲ ኣንቶይ ዝበልክዎ ኣብቲ ኣብ ጸላም ከብዲ ተዓቒቡ ዘሎ ሽኮር ብቕልጡፍ ናብቲ ደም ከይዱ ሓፍ ከም ዘብሎ ነቲ ናይ ሽኮር ናይ ደሙ ክገብር ይኽእል እዩ ማለት እዩ። ስለዚ ንሳ ክንገብር ንኽእል ኢና ሰብ ንሕና ሃለዋቱ ኣጥፊኡ። እንተ ደኣ ሃለዋቱ ኣጥፊኡ ግን ኣልኮል ከዓ ሰትዩ ኮይኑ ከዓ ከምቲ ኣንቶይ ዝበልናዮ ኣዝዩ ብዙሕ ኣልኮል ሰትዩ ኮይኑ እቲ ኣልኮል እውን ነታ ጸላም ከብዲ እውን ካብቲ ናታ ስራሕ ስለ ዘጓናድባ ብዙሕ ውፅኢታዊ ክኾን ኣይክእልን እዩ። ስለዚ ኣምቡላንስ ተፀዋዕና ተመራፂ እዩ። ምክንያቱ ኣብ ሕክምና ከይዱ ዝያዳ ብከምዚ ናይ ሓይሊ ዝወሃብ ግሉኮስ ስለ ዘሎ ከምኡታት ክረኽበሉ ዝኽእል መንገዲ፣ ካልእ እውን ምርመራታት ክገብረሉ ዝኽእል መንገዲ ከነናዲ ኣለና ማለት እዩ። ብምቕፃል ከምዚ ኣብዚ ከም ፖዚሽን ጌርናዮ ን10 ደቂቕ ዝኣክል ጌርናዮ እንተ ደኣ ክሕሾ ተደይክኢሉ ስቲል እውን ኣምቡላንስ ክንፅውዕ ኣለና ማለት እዩ። እንተ ደኣ ሒሽዎ ግን ተሲኡ ሃለዋቱ ክፈልጥ ጀሚሩ፣ ክበራበር ጀሚሩ እውን እንታይ ክንገብር ንኽእል ኢና? ከምቲ ዓንቶይ ዝበልናዮ ናብቲ ትሪትመንት ንኸይድ ማለት እዩ፣ ናብዚ ንኸይድ ማለት እዩ። እዚ ክሰቲ ክበልዕ እንተ ደኣ ክኢሉ፣ ክቆፃፀሮ እንተ ደኣ ክኢሉ ቀስ ኣቢልና ክንፍትኖ ንኽእል ኢና። እንተ ደኣ ክሰቲ ክበልዕ ዝኽእል ኮይኑ ከዓ እዚኦም ቀዳሞት ዝበልናዮም እዞም ፋስት ኣክቲንግ ወይ ከዓ ቀልጢፎም ዝሰርሑ ዝበልናዮም ብምሃብ ክንሕግዞ ንኽእል ኢና ማለት እዩ። ሽዑ ከዓ እቲ ናቱ ሽኮር ከዓ ነዕቅኖ ማለት እዩ። ከምኡ እናገበርና ክንሕግዞ ንኽእል ኢና ማለት እዩ። ኣብ መጨረሻ እንተ ደኣ ሒሽዎ ከዓ ናይ ግድን ከምቲ ኣቐዲምና ዝገለፅናዮ ኩሉ ግዜ ኣምቡላንስ ካብ ምፅዋዕ ክንድሕር የብልናን ማለት እዩ። ምክንያቱ ኣምቡላንስ ካብ ትመፅእ ከዓ ንሕና ከዓ እቲ ንኽእሎ ነገር ንገብር ማለት እዩ፣ ብዝተፈላለየ መንገዲ ማለት እዩ። ስለዚ እዚ ከዓ እቲ ከምቲ ኣቐዲምና ዝበልና ናይቲ ሃይፖግላይሲሚ ወይ ከዓ ዋሕዲ ሽኮር ብጣዕሚ ቀልጢፍና ፈሊጥና ተደይ ፈዊስናዮ ናብ ዝኸፍአ ደረጃ ክበፅሕ ይኽእል እዩ ማለት እዩ። ብምቕፃል እቲ ፕሪቨንሽን ንብሎ ኸ እንታይ እዩ? እንታይ ክንገብር ኣለና ሓንሳብ ምስ ሓዘና? መጀመርታ ነገር እቲ ኩሉ ግዜ ደጋጥም ከም ዝበልናዮ እቲ ንዓና ዝተዋህበና መድሃኒትን ዶዝን ኣብቲ ዝተዋህበና ግዜ ሰዓት ዝተነገረና ክንወስዶ ኣለና ማለት እዩ። ኣለስ ዝኾነ ነገር ፀገም እንተሃልዩና እታ ዶዝ ኣብታ ሰዓታ ምስታ ምግቢ ተዋህበትና ምስታ ዓቐና ክንወስዳ ኣለና ማለት እዩ። እዚ ኣገዳሲ እዩ ማለት እዩ። ፀገም ንሕና ኣለና ወይ ሓድሽ ነገር ሓድሽ ላይፍ ስታይል ንኣብነት ናትና ኤክሰርሳይዝ ክንቅይር ንኽእል ኢና ወይ ናትና ኣመጋግባና ክንቅይር ንኽእል ኢና ብሕማም ወይ ብካልእ ነገር ናይ ግድን ምስ ሓኪምና ከይድና ክንዘራረብ ኣለና ማለት እዩ። እቲ ልክዕ ዓቐን ኣጃስት ምግባር ማለት ወይ ከዓ ምውሓድ ምስቲ ምግብና ምስቲ ናትና ንጥፈት ማለት እዩ። ኣብ ምቕፃል ከዓ እዛ ዳይት፣ ሜዲኬሽን፣ ኤክሰርሳይዝ፣ ብላድ ሹገር ቸክ እዚኦም ከዓ ኩሉ ግዜ ከምዚ ኩሉ ግዜ ዝግለፅ ኣብዚ ናይ ሕማም ሽኮር ኣብዚ መደባት ክግለፅ ዝቐኒ ሰለስቲኦም እዚኦም በቃ ኣገደስቲ ነገራት እዮም ማለት እዩ። እቲ መድሃኒት፣ እቲ ኣመጋግባ፣ ኤክሰርሳይዝ ከምኡ እውን እቲ ቸክ ክትገብሮ ኣለካ። ኩሉ ግዜ መድሃኒት ንወስዶ እቲ ዓቐን ምስ ወሰድናዮ እንታይ ዓይነት ምግቢ ንወስድ ወይ እውን እንታይ ዓይነት ኤክሰርሳይዝ ንገብር ክንፈልጥ ኣለና ማለት እዩ። እንተደይ ኮይኑ እቲ ሽኮርና ከም ተደጋጋሚ እንተ ደኣ ዝጎድል ኣሎ ወይ ዝበዝሕ ኣሎ ኣብዚኦም ነገራት እዚኦም ፀገም ኣለና ማለት እዩ። ስለዚ ናይ ግድን ከዓ እቲ ናትና ላይፍ ስታይል ወይ ሓድሽ ነገር ድሕን ኣተኣትዩ ናብ ሰውነት ኣብቲ ንገብሮ ምንቅስቃስ ክንወስዶ ንኽእል ኢና፣ ምግቢ ክንጎድል ንኽእል ኢና፣ ወይ እውን ናትና ኢንሱሊን ከነጉድል ንኽእል ኢና፣ ከነብዝሕ ንኽእል ኢና። ስለዚ ምስ ሓኪምና ክንዘራረብ ኣለና ማለት እዩ። ነዚ ከመይ ጌርና ከነወሃዶ ምስ ናትና ኩነታት ማለት እዩ። ካልእ ምስ ኣጋጠመና ከዓ እቲ ጠንቂ ክንፈልጦ ክንክእል ኣለና ማለት እዩ። ኩሉ ግዜ ብዙሓት ኣለዉ ምስ ሽኮርያ ዝነብሩ ሰባት ማለት እዩ። እቲ ምልክታት ክመፅእ ከሎ በቃ ይፈልጥዎ። ዋላ እውን ነግረኻ ሽኮርስ ክንዚኣ ኮይና ሎምስ ወሪዳ ኣላ ማለት እዩ፣ ገለ ይብልካ ማለት እዩ። ስለምንታይ? ካብ ተመክሮ ዝመፀ ማለት እዩ። ሕጂ ሓንሳብ ሽኮርያ እዚ ሽኮር ምስ ወሓደካ እቲ ምልክታት ክትፈልጦ ክትኽእል ኣለካ ማለት እዩ። ስለምንታይ ከምዚ ገይሮም፣ እንታይ ሽኮርናተይ እንታይ ስለ ዝገበርኩ እዮም? እቲ ኢንሱሊን ዲኻ ዝያዳ ወሲድካ፣ ምግቢ ዲኻ ውሒድካ፣ ወይ እውን ዝያዳ ኤክሰርሳይዝ ዲኻ ጌርካ፣ ዋላ ካልእ ንጥፈታት ዲኻ ጌርካ፣ ወይስ ካልእ ሕማም ድዩ ክኸውን ይኽእል፣ ዝኾነ ነገር ክኸውን ይኽእል። ስለዚ ክንፈልጦ ኣለና፣ ንቀፃሊ ከዓ ከየጋጥመና ክንከላኸል ኣለና ማለት እዩ። እቲ ካልእ እቲ ኣብ ከባቢና ዝነብሩ ሰባት ከዓ ናይ ብሓቂ መጀመርታ ንሕና ክንፈልጦ ግባኣና እቲ ሕማም ሽኮር ማለት እቲ ናትና ኩነታት፣ ብፍላይ ከዓ ኣብዚ ብዛዕባ ሃይፖግላይሲሚያ ስለ ንዛረብ ዘለና ሕጂ እቲ ሃይፖግላይሲሚያ እቲ ምልክታቱ እንታይ ክንገብር ንኽእል ክንፈልጦ ኣለና። እቶም ኣብ ከባቢና ዘለዉ ሰባት ከዓ ናይ ግድን ብፍላይ ምሳና መብዛሕትኡ ግዜ ምሳና ዝቕመጡ ኣብ ከባቢና ዘለዉ ሰባት መብዛሕትኡ ግዜ ናይ ግድን ክንነግሮም ኣለና ብዛዕባ ናትና ማለት እዩ። ወይ ሽኮር ተውሒድና እንታይ ክገብሩ ይኽእሉ? ንኣብነት እዚኣ እንተ ደኣ ኣላትና ኮይና ኣብ ገዛ እዛ ሃይፖ ቦክስ ወይ ከዓ ናይ ዋሕዲ ሽኮር ኢመርጀንሲ ቦክስ ማለት እዩ። እዚኣ ብቐሊሉ ዝኾነ ሰብ ክሕግዘካ ይኽእል እዩ። ካብዚኣ ምናልባሽ ንስኻ ሃለዋትካ እንተ ደኣ ኣጥፊእኻስ ናይ ግድን ካልእ ዝሕግዝ ሰብ ከድልየካ እዩ ማለት እዩ። ካብዚ ቦክስ እዚኣ ዝኾነ ሰብ ክሕግዘካ ይኽእል ማለት እንተ ደኣ ከምኡ ከም ዘለካ ዝፈልጥ ኮይኑ። ስለዚ ኣብ ከባቢና ዘለዉ ሰባት ምሕባር ምፍላጥ ከዓ ኣገዳሲ እዩ ማለት እዩ። ካልእ እንተ ደኣ መገሻ ንኸይድ ኮይና ወይ እውን ካብ ገዛና ርሒቕና ኤክሰርሳይዝ ንገብር ኮይና፣ ዝኾነ ኣክቲቪቲ ንገብር ተኮይና፣ ኩሉ ግዜ ከዓ ምሳና ከምዚ ግሉኮዝ፣ ከምቶም ግሉኮዝ ጀል ዝበልና ወይ ከዓ ግሉኮዝ ታብለት ዝኾነ ንኢመርጀንሲ ኣትሊስት ስጋብ እቲ ቦታ ንደልዮ ወይ ስጋብ እቲ ገዛና ንበፅሕ ክኾንና ዝኽእሉ ኩሉ ግዜ ምሳና ክንሕዝ ኣለና ማለት እዩ። ምክንያቱ እዚ ዋሕዲ ሽኮር መዓስ ከጋጥመና ክንፈልጥ ኣይንኽእልን ኢና። ሃንደበት ዝኾነ ነገር ከጋጥመና ይኽእል እዩ ማለት እዩ። ኩሉ ግዜ ሲ ንስኻ ተጠንቂቕካ ክትኸይድ ኣይትኽእልን ኢኻ ማለት እዩ። ኤኒ ታይም ከጋጥም ይኽእል እዩ። ስለዚ ኩሉ ግዜ ዝኾነ ነገር ክህልወና ኣለዎ ማለት እዩ። ነቲ ኣትሊስት ናብቲ ገዛና ወይ ናብ ሕክምና ከብፅሓና ዝኽእል ነገር ክህልወና ኣለዎ ማለት እዩ። ካልእ ሓደ ዓቢ ጠንቂ ኣብ ብዙሕ መፅናዕትታት ዝወፅእ እውን እዚ ሃይፖግላይሰሚያ ኤንድ ድራይቪንግ ማለት እዩ። እንተ ደኣ ድራይቭ ንገብር ኮይና፣ ኣብዚ መደብ ብዙሕ ግዜ ተገሊፁ እዩ። ድራይቭ ንገብር እንተ ደኣ ኮይና፣ ናይ ግድን ቅድሚ ምዝዋር መኪና ሽኮና ክንዕቅኖ ኣለና። ብፍላይ ነዊሕ መንገዲ ብፍላይ ድራይቭ ንገብር ኮይና ሽኮርና ዓቂና ክንከይድ ኣለና። እንተ ደኣ ዝኾነ ምልክታት ተሰሚዕና ከዓ እዞም ዝበልናዮም ማለት እዩ፣ ኣብ መንገድና ዝኾነ ምልክታት ካብዚኦም እንተ ደኣ ተሰሚዕና ከዓ ናይ ግድን እንታይ ክንገብር ኣለና? ጠጠው ኢልና ሽኮርና ዓቂና ክንከይድ ኣለና ማለት እዩ። ምክንያቱ ዋላ ኣብዚ ዓዲ ኣብዚ ድራይቪንግ ናይዚ ዓዲ ናይ ትራንስፖርት ማለት እዩ፣ ኣብዚ ሕማም ሽኮርያ እንተ ኣለካ ናይ ግድን ኢኻ ክትነግሮም ዘለካ። ሬጉላር እውን ንዓይንኻ ቸክ ክትገብር ኣለካ። ምክንያቱ ዝኾነ ሓደጋ ተመፂኡ ንስኻ ተሓታቲ ኢኻ ማለት እዩ፣ ብሰንኪ ደይ ምጥንቃቕካ። ስለዚ ከምኡ ስለ ዝብሉ ንዓኻ ነቶም ካልኦት ሰባት እውን ብጣዕሚ ሓደገኛ እዩ ማለት እዩ። ኣይርዳእካን እዩ ክትኸይድ ከለኻ እቲ ሽኮር ናብ ሓደ ክኸይድ ከሎ ኣይርዳእካን። ኣብ መንገዲ እቲ ናትካ ኮንሰንትሬሽን ወይ ከዓ ናትካ ኣተኩሮ ይጎድል። ከምኡ እናበልካ እውን ስጋብ ሃለዋትካ ምጥፋእ ወይ እውን ኣብ ዝኾነ ሓደጋ ክትኣቱ ትኽእል ኢኻ። ስለዚ እንተ ደኣ ንዝውር ኮይንና ከዓ ሽኮር ዋሕዲ ዘጋጥመና እንተ ደኣ ኮይኑ ናይ ግድን ክንጥንቀቕ ኣለና ኩሉ ግዜ ማለት እዩ። ወይ እውን ከምኡ ኣብ ሄቪ ማሽንስ ከምዚ ዓበይቲ ማሽነሪታት ንሰርሕ እንተኮይንና እውን ሓደጋ ንነብስና ነቶም ኣብ ከባቢና ዘለዉ ሰባትን ሓደጋ ክኸውን ይኽእል እዩ። ምክንያቱ እቲ ሽኮር እንተ ደኣ እቲ ናይ ዋሕዲ ሽኮር ስምዒት ዝስምዓና እንተ ደኣ ኣሎ ናይ ግድን ክንእለ ኣለና። ተኣሊና ደምና ዓቂንና እቲ ዝግብኣና ወሲድና ክንምለስ ኣለና ማለት እዩ። ብዙሕ ሓደጋ እዩ ዘጋጥም እዚ ብፍላይ ኣብ መኪና ምዝዋርን ኣብዚ ከምዚ ከበድቲ ማሽነሪታት ብዙሕ ሓደጋ ብሰንኪ ዋሕዲ ሽኮር ነቲ ኣእምሮና ከይተረፈ ስለ ዝትንክፎ ከም ዝግባእ ስለ ዘይሰርሕ ብዙሕ ሓደጋ የጋጥም እዩ። ስለዚ ምጥንቃቕ የድልየና እዩ ማለት እዩ። ኣብ መጨረሻ ከዓ ከምቲ ኣቐዲምና ዝበልናዮ ተደጋጋሚ እንተ ደኣ እቲ ዋሕዲ ሽኮር የጋጥመና ኣሎ ከዓ ናይ ግድን ምስቲ ናትና ዶክተር ከይድና ክንዘራረብ ኣለና ማለት እዩ። እቲ ፀገም ክንፈልጦ ኣለና። ኣብ ምንታይ እዩ እቲ ፀገም? ኣብ ምንታይ እዩ? ካልእ ፀገም ድዩ ወይስ ኣብ ኣመጋግባና ድዩ ወይስ ዝያዳ ኢንሱሊን ንወስድ ኣለና ወይስ ዝኾነ ሓድሽ ነገር መድሃኒት ንወስድ ኣለና ድያ ነዕርፀሉ ወይ እውን ዝኾነ ኤክሰርሳይዝ ንገብር ኣለና ድያ ካብ ዓቐን ንላዕሊ ክንፈልጦ ኣለና ማለት። ስለዚ ብምርዳእ ከዓ እቲ ዶዝ ኣጃስትመንት ዝበሃል ወይ ከዓ እቲ ዶዝ ከነመዓራርዮ ክንክእል ኣለና ማለት እዩ። እተን ትሕዝቶ እዚአን ነይረን። ኣብዚ ከዓ ኣሎ ማለት ዝተፈላለየ ዌብሳይታት ብፍላይ ኣብዚ ዓዲ ኣብ ዓዲ እንግሊዝ ፍሉጣት ዌብሳይታት ዳያቤቲስ UK ድብል ብዙሕ ነገር ኣሎ ትሕዝቶ እንተ ደኣ ክትሪእዎ ደሊኹም ማለት እዩ። እቲ ሊንክ ኣብ ታሕቲ ክንገብረልኩም እዩ። ምስ ሽኮርያ ምንባር ኩሉ ዋላ ሃይፖግላይሴሚያ እቲ ሽኮርያ እቲ ላይፍ ስታይል ናትካ እቲ መድሃኒትካ ኩሉ ነገር ብዙሕ ብዙሕ ሓበሬታ ኣለዎ። ዝያዳ ኣብዚ ክትርኢ ትኽእል። ከምኡ NHS UK ድብል ብዛዕባ ሽኮርያን ካልኦት ሕማማትን ኣለዉ ክትርኢ ትኽእል ኢኹም። ከምኡ እዚ ናይስ ጋይድላይንስ ከዓ ዝኾነ ሓደሽቲ ነገራት ብመፅናዕታዊ ኣርቲክልስ ወይ ፔፐርስ ዝተደገፉ ነገራት ዝወፅእ እዩ። ስለዚ እንተ ደኣ ብዙሕ ከተንብቡ ደሊኹም ወይ ክትሪኡ ደሊኹም ኣብዚ ዌብሳይታት ኣቲኹም ክትሪኡ ትኽእሉ ኢኹም። ብምቕፃል እዚአን ነይረን እተን ናተይ ትሕዝቶ። የቐንየለይ። I hope ቁሩብ ክሕግዘኩም ተስፋ ገብር። የቐንየለይ። That's amazing.